تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና ንነዊሕ ዝበለ ግዜ ኣብ ናይ ስእላዊ መግለጺ ናይ ፍቕሂ ዝብል ዝጀመርናዮ ርእስቲ ንዑ ኢና ንርኢ ዘለና። እዚ ንዝክሮ ዘለና ኩሉ ኣስላማይ ኣስላመይቲ ማ ላ የሳዕ ጃህልሁ ማለት ከይፈለጦ ክሓልፎ ዘይብሉ፣ ኣብ ሰላት እንተ ደኣ ትሰግድ ኣለኻ፣ ጠሃራ እንተ ደኣ ትገብር ኣለኻ ኮይንካ፣ እተን ቀንዲ ቀንዲ ብዝሰፍሐ ክንዕለሞ ክንመሃሮ ይግብኣና። ላኪን ኣየርከብካን ከ ብውሕድ ዝበለ እታ ነታ ሰላትካ ሰሒሕ ትገብረልካ ንዕኡ ድማኒ ክንርእይ ኣለና፣ ክንመሃሮ ኣለና፣ ክንፈልጦ ኣለና። እዚ ጉዳይ እዚ ካብቲ ኣስላማይ ከይፈለጦ ክሓልፎ ዘይብሉ እዩ። ጠብዓን ምስቲ ናይ ሰላት ኣብ ውሽጢ ሰላት ምስ ኣተና ክንገብሮ ዘለና፣ ከምኡ እውን ሰላትና ምስ ወዳእና እውን ክንፍጽሞ ዘለና ኩሉ በብእዋኑ ንዝክሮ ኣለና። ሎሚ እውን ካብቲ እንዝክሮ ብዛዕባ ኣርካን ናይ ሰላት እዩ። እዚ ኣርካን ሰላት እዚ ካብቲ ኣሃም ልሙሂማት እዩ፣ እቲ ቀንዲ እዩ ማለት እዩ። ሩኩን ማለት ኣሳስ ማለት እዩ። أجزاؤها الأساسية التي تتكون منها بحيث لا يجوز تركها بحال من الأحوال። ብዝኾነ ይኹን ስኒ ላ ዓምደን ድዩ እናፈለጥካ፣ ወላ ሳህወን ድዩ ወይ ድማ ከይፈለጥካ፣ ኢላ ፊ ሓለት ልዓጅዝ፣ ኢላ ዘይትኽእሎ ካብ ዓቕምኻ ንላዕሊ ተዘይኮይኑካ፣ እዚ ሕጂ ንዝክሮ እዚ ክተርፍ ደይብሉ እዩ። ዓንዲ እዩ፣ መሰረት እዩ። እታ ሰላት እኮ ኣብ ውሽጣ ምስ ኣተኻ ኣርካን ኣለዋ፣ ዋጅባት ኣለዋ፣ ሱነን ኣለዋ። እቲ ሱናታት ድማ ቃላዊ ኣሎ፣ ተግባራዊ ኣሎ። እዚ ኩሉ እዚ ምስ ናይ ሰላት ዝተተሓሓዘ ነዚ ዝያዳ ኣጽንዕ ኣቢልና ክንፈልጦ፣ ከምኡ ድማ ኣብቲ ከባቢና ዘሎ እውን ምስቲ መዝሃብ ሒዝካ እውን ክትቀርእ ከለኻ እውን ጽቡቕ እዩ፣ መበገሲ እዩ። ሙባሽር ኣብ ፍቕህ ክትኣቱ ከለኻ፣ ፍቕህ ሙቃረን እንተ ደኣ ኣቲኻ፣ ዕሙቕ ዝበለ እንተ ደኣ ኮይኑ፣ እንዳሰፍሓካ እዩ ዝኸይድ ማለት እዩ። ብንኣሽቱ ክታብ ተጀሚርካ፣ ኣየኖተን እተን ኣርካን፣ ኣየኖተን እተን ዋጅባት፣ ዕንደል ኣሕናፍ እዚአን እንታይ እየን፣ ዕንደ ሻፍዕያ እውን ደሎ፣ እዚ እንዳፈለጥካዮ፣ ኣየኖተን ከተን ዝያዳ መርትዖ ደለወን፣ ነዚ ምፍላጥ ፍቕህ ምዕላም ኣገዳሲ እዩ። من يرد الله به خيرا يفقهه في الدين ኢሎም። ወሊዛሊክ ኣብ ገለ መዝሃብ፣ ብፍላይ ድማ ኣብ ኢማም ኣሕመድ ኢብን ሓንበል እውን ዝዝከርዎ፣ ካብቲ ሩኩን ድብልዎ ምስቲ ኣሓዲት፣ ጠብዓን ምስ ኣሓዲት ናይ ረሱል ዓለይሂ ሰላቱ ወሰላም ብዙሕ ተገናዚቡ ድረኣይዎ፣ እዚአንሲ ኣብ ውሽጢ ሰላት ክተርፋ የብለንን ዝብልዎን ተን ቀንዲ እየን ማለት እዩ። ንያ፣ ጠብዓን ንያ፣ ነቢ ዓለይሂ ሰላቱ ወሰላም إنما الأعمال بالنيات ኢሎም። ድኾነ ይኹን ስራሕ ብንያ እዩ። ንያ ዘይብሉ ስራሕ ተቐባልነት የብሉን ማለት እዩ። ብማዕና እንታይ እዩ እቲ ንያ? الذي يعني يفرق بين العبادة والعادة። ዒባዳ እንድያ እዚኣ፣ እወ፣ ፈርዲ ድያ፣ ሱና ድያ፣ ክትፈልዮ ኣለካ ማለት እዩ። ንያ ናይ ሰላት ቀንዲ እዩ ማለት እዩ። ነዓም። እዘን ንያ ጌርካ ኣብ ሰላት ትኣቱ፣ ከምኡ ድማኒ القيام في الفرض مع القدرة። ሰብ ክሰግድ እንከሎ ናይ ግድን ደው ኢሉ እዩ ዝሰግድ ማለት እዩ። ነዓም፣ ክእለት ዘይብሉ፣ ዓቕሚ ዘይብሉ ተኾይኑ ኮፍ ይብል። ላኪን ክእለት እናሃለዎ ከሎ ኮፍ ኢሉ እንተ ደኣ ሰጊዱ፣ ሰላት ቅብልቲ ትኸውን ኣብ ፈርዲ እንተ ደኣ ኮይኑ። ረቡና ዓዘ ወጀል "وقوموا لله قانتين" ኢሉ። ኣልቅያም ካብቲ ቀንዲ ዓንዲ እዩ ማለት እዩ። ኣልቅያም መዓል ቁድራ፣ ምስ ክእለት ማለት እዩ። ፊል ፈርድ መዓል ቁድራ። ከምኡ ድማኒ ተክቢረት ልእሕራም፣ ሰላት ኣቲኻ ኣለኻ ትበሃል ስኒ፣ ኣሰላት ትፍተተሑ ቢተክቢር ወትኽተተሙ ቢተስሊም። ኣላሁ ኣክበር ትብላታ ናይ መጀመርያ እዚኣ ርኩን እያ። ኣላሁ ኣክበር እንድሕር ደይበልካ ኣብ ሰላት ኣይኣተኻን ኣለኻ ማለት እዩ። ወሊዛሊክ እዚኣ ካብተን ሩኩን ሚን ኣርካን ኣሰላት፣ ከምኡ ድማኒ ቅራኣቱል ፋቲሓ። ቅራኣቱል ፋቲሓ ድማኒ ናይ ግድን እዩ። ምኽንያቱ መን ለም የቅራእ ቢፋቲሓት ልኪታብ ፈላ ሰላተ ለሁ ዝብል ኣሎ፣ ፈህያ ኪዳጁን ኪዳጅ ዝብል ኣሎ። ብዙሕ ኣሓዲት ናይ ረሱል ዓለይሂ ሰላቱ ወሰላም ኣሎ። ሱረት ልፋቲሓ ድማ ኩሉ ረክዓ ድማኒ ናፊላ ይኹን ሱና ይኹን ፈርዲ ይኹን ድማኒ ኣልፋቲሓ ክትቀርእ ኣለካ ማለት እዩ። ወሊዛሊክ ሱረት ልፋቲሓ ጽቡቕ ጌርና ክንቀርኣ፣ ጽቡቕ ጌርና ክንዕለም ኣለና ማለት እዩ። ሱረት ልፋቲሓ ኣብ ሰላትና ሩኩን ስለ ዝኾነት። ከምኡ እውን ኣርኩዕ፣ ርኩዕ ድማኒ ቅራኣ ሱረት ልፋቲሓ ቀሪእካ እሳ እታ ቀንዲ ሩኩን ማለት እዩ። ምስኣ እውን ኣያት ዝሓፈዝካዮ እንተ ደኣ ኣሎ ኮይኑ ድማ ትቐርእ። ብድሕሪ ቅያም ርኩዕ እዩ። ኣርኩዕ ድማኒ ሩኩን እዩ። ነቢ ዓለይሂ ሰላቱ ወሰላም ነቲ ሙሲእ ሰላት እንታይ ኢሎሞ? ኣላሁ ኣክበር ምስ በልካ፣ ثم اركع ኢሎሞ፣ ሓታ ተጥመኢን ኢሎሞ። ኢዘን ርኩዕ እዚ ካብቲ ቀንዲ ሩኩን ናይ ሰላት እዩ። ከምኡ እውን ኣልእዕትዳል ሚን ርኩዕ። ርኩዕ ጸኒሕካ ኣብኡ ከለኻ ናብ ስጁድ ኣይትኸይድን ኢኻ። እንታይ ደኣ ትገብር? ትምለስ፣ ደው ትብል። እዛ እዕትዳል እዚኣ፣ እዛ ደው ትብላ ዘለኻ ካብ ርኩዕ ጸኒሕካ፣ እዚኣ ድማኒ ርኩን እያ። እንተ ደኣ ደው ከይበለ ኣብኡ ከሎ እንተ ደኣ ናብ ስጁድ እንተ ደኣ ኮይኑ፣ እታ ሰላት ትባላሾ ማለት እዩ። ነዓም። ከምኡ እውን ከምቲ ኣብቲ ዝሓለፈ ዝጠቐስናዮ፣ ኣስጁድ ዓለል ኣዕዳእ ኣሰብዓ፣ ሸውዓተ ክፍሊ ኣካላትካ ድማ ኣብ መሬት ስጁድ ክገብር ኣለዎ። ክልተ ጉንቦ ኢድካን ግንባርካ ምስ ኣፍንጫኻ ማለት እዩ፣ ክልተ ኣብራኽካ፣ ከምኡ ድማ ክልተ ኣጻብዕቲ፣ ክልቲኤን ናይ የማንን ናይ ጸጋምን ኣጻብዕቲ እግርኻ ድማ በዚ ስጁድ ትገብር ማለት እዩ። ኣስጁድ ዓለል ኣዕዳእ ኣሰብዓ። ከምኡ እውን ካብቲ ኣርካን ኣልጅሉስ በይነ ሰጅደቴን፣ ስጁድ ጌርካ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ኢልካ ካልኣይቲ ስጁድ ኣላታ። እዘን ካልኣይቲ ስጁድ ብኸመይ እያ ትፍጸም? ቅድም ኮፍ ትብል ማለት እዩ። ኣልእዕትዳል በይነ ሰጅደቴን፣ ኮፍ ኢልካ ህድእ ትብል፣ ብድሕሪኡ ድማኒ ናብ ስጁድ ትኸይድ ማለት እዩ። ከምኡ እውን ኣልጅሉስ ሊተሻሁድ ኣልኣኺር። ነዓም፣ ኣልጅሉስ ሊተሻሁድ ኣልኣኺር። ነታ ኣኽር ረክዓ እንተ ደኣ ኮይና፣ ንምሳሌ ኣርባዕተ ረክዓ ትሰግድ ኣለኻ፣ እታ ራብዐይቲ ሩኩን እያ። እታ ወሰጥ ላኪን ዋጅብ እያ ይብልዋ። እንሻኣላህ ኣብቲ ናይ ዋጅባት እውን ክንጠቕሳ ኢና ማለት እዩ። እዘን ተሻሁድ እንተ ደኣ በዓልቲ ክልተ ረክዓ ኮይና ኸኒ፣ እዛ ጀልሳ እዚኣ ሕጂ ተሻሁዱል ኣኺር እዚኣ ሩኩን እያ። ኮፍ ኢልካ ተሻሁድ ትቐርእ ማለት እዩ። ዳሕራይ ኣልጅሉስ፣ እታ ጅሉስ ጥራሕ ኮፍ ትብላ ደለኻ ንሳ ሩኩን እያ። ደው ኢልካ ተሻሁድ ኣይቅራእን እዩ። ናይ ግድን ኮፍ ክትብል ኣለካ። ኮፍ ኢልካ ብድሕሪኡ ቅራኣት ተሻሁድ ኣልኣኺር፣ ኣተሻሁድ ኣልኣኺር፣ ሰላት ዓለ ነቢ ሰለላሁ ዐለይሂ ወሰለም ዘለዋ ሰላት ልኢብራሂምያ ትበሃል። እሳ ድማኒ ሰላት ልኢብራሂምያ ድማኒ ኣብ ሰላትና ሩኩን እያ። ነዓም። ቅራኣቱ ተሻሁድ፣ ነዓም፣ ቅራኣቱ ተሻሁድ ኣልኣኺር፣ ብድሕሪኡ ድማኒ ኣሰላት ዓለ ነቢ ሰለላሁ ዐለይሂ ወሰለም ፊ ተሻሁድ ኣልኣኺር። ነዓም፣ ቅራኣቱ ተሻሁድ፣ ኣተሻሁድ እንተ ደኣ ኢልና፣ እታ ተሕያቱ ማለት እዩ። ክሳብ ዓብድሁ ወረሱሉሁ ትበጽሕ። ብድሕሪኡ ዓብድሁ ወረሱሉሁ ምስ በልካ፣ ኣላሁመ ሰሊ ዓላ ሙሓመድ እንተ ደኣ ጀሚርካ ኣለኻ፣ እዚኣ ሰላት ልኢብራሂምያ ትበሃል ማለት እዩ። ኣሰላት ዓለ ነቢ ሰለላሁ ዐለይሂ ወሰለም ፊ ተሻሁድ ኣልኣኺር። ነዓም። እዘን ጅሉስ ኣለና፣ ኮፍ ክትብል ኣለካ፣ ኣተሕያቱ ክትቀርእ ኣለካ፣ ከምኡ ድማኒ ሰላት ዓለ ነቢ ድማኒ ከተምጽእ ኣለካ። ሰላት ዓለ ነቢ ዘይብላ ሰላት እንተ ደኣ ኮይና፣ ሰላት ሰሒሕ ኣይትኸውንን እያ። ኣነቢ ዓለይሂ ሰላቱ ወሰላም ኣብ ሰላት ናይ ግድን ይዝከሩ እዮም። ናይ ግድን ሰላት ትገብር ኢኻ። እዘን ትሰሊ ወትሰሊም ዓለ ነቢ ሰለላሁ ዐለይሂ ወሰለም። ኣተሻሁድ ኣልኣኺር ኣብኣ ሰላት ዓለ ነቢ ኣላትና፣ ሰላት ልኢብራሂምያ ማለት እዩ። ከምኡ ድማኒ ኣተስሊም፣ ሰላት ምስ ወዳእካ ኣሰላሙ ዓለይኩም ወራሕመቱላህ ክትብል፣ እዚኣ ቀዳመይቲ ካብተን ዋጅብ ሩኩን እያ ይብሉ፣ እታ ካልኣይቲ እያ ሱና ይብሉ። ላኪን ክልቲኡ ተስሊም፣ ተስሊም ክትገብር፣ ኣተስሊመተይን ኣይበለናን፣ ነዓም ተስሊም። ኢዘን ሰላት እውን ክትጅምር ከለኻ ኣላሁ ኣክበር ኢልካ ትጅምር። ትፍተታሑ ቢተክቢር ወትኽተተሙ ቢተስሊም። ሰላሙ ዓለይኩም ኢልካ ድማ ብኣያ ትዛዘም ሰላት። ብድሕሪኡ ሰላም ዓለይኩም ምስ በልካ ኢኻ ኩሉ ተኸልኪልካዮ ዝነበርካ ዝፍቀደካ ዘረባ ድዩ ምብላዕ ድዩ ምስታይ። ኢዘን ኣተስሊም ርኩን እያ። ከምኡ ድማ ከምቲ ነቢ ዓለይሂ ሰላቱ ወሰላም ነቲ ሰላቱ ዘበላሸወ ክዕልምዎ ከለዉ እንታይ ኢሎሞ? ያዕኒ እስጁድ ሓታ ተጥመኢና ሳጅደን፣ እርካዕ ሓታ ተጥመኢና ራኪዓን ዝበልዎ ኣጠማእኒነቱ ፊ ጀሚዕ ኣልኣርካን፣ ኣብ ኩለን ትሰግደን ናይ ሰላትካ ጠማእኒና ክትገብር ኣለካ፣ ህድኣት ክትገብር ኣለካ። ጥራሕ ኣብኡ ከለኻ ስግድ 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 ኣቢልካ ያዕኒ ብታህዋኽ ክኸውን የብሉን። ጠማእኒና ዘይብሉ እንተ ደኣ ኮይኑ ነቢ ዓለይሂ ሰላቱ ወሰላም ቅልጥፍ ቅልጥፍ ኢሉ ንዝሰገደ መጺኡ ሰላም ዓለይኩም ምስ በሎም ወዓለይከ ሰላም ኢሎሞ፣ እርጅዕ ፈኢነካ ለም ትሰሊ ኢሎሞ፣ ፈሰሊ ኢሎሞ፣ ስገድ ኢሎሞ፣ ኣይሰገድካን። ምኽንያቱ እታ ሰላት ጠማእኒና ኣይነበራን ማለት እዩ። ጠማእኒና ናይ ግድን ክህልዋ ኣለዎ። ነዓም። ከምኡ ድማ ኣተርቲብ በይነል ኣርካን፣ እታ ሰላት ኩላ ካብታ ኣገባባ ብተርቲብ ኢኻ ተምጽኣ። ቅድም ኣይኮንካን ትቐርእ ሱረት ልፋቲሓ ዳሕራይ ኣላሁ ኣክበር ትብል ኣይከውንን እዩ። ቅድም ተክቢረት ልእሕራም እዩ። እምበኣር ከምዚ ብተርቲብ ከተምጾ ድማ እዚ ካብቲ ሩኩን እዩ፣ ካብቲ ዓንዲ ናይ ሰላት እዩ ማለት እዩ። ኢዘን ኣርካኑ ሰላት እዚ ካብቲ ዑለማ ድዝክርዎ እዩ። እዚ ኩሉ እዚ ድማ ኣጸቢቕና ክንፈልጦ፣ ኣጸቢቕና ክንመሃሮ ኣለና። ምኽንያቱ እታ ሰላትና ምእንቲ ሰሒሕ ክትኮነልና። ምኽንያቱ ሩኩን እዩ እንተ ደኣ ተባሂሉስ፣ ሩኩን እንተ ደኣ ጎዲላ እታ ሰላት ሰሒሕ ኣይትኸውንን እያ ማለት እዩ። ሰሒሕ ክትከውን እንተኾይና እታ ሰላት ኣርካን ናታ ብምሉኡ ዝተማልአ ክኸውን ኣለዎ ማለት እዩ። ነዓም። ካሊእ ምስ ናይ ስጁድ ሳሁ ዝተተሓሓዘ ክመጸና እዩ ደርሲ። ንሱ ድማ ማዛ የፍዓል መን ተረካ ሩክነን ሚን ኣርካን ሰላት፣ ሓደ ካብ ሩኩን ሚን ኣርካን ሰላት እንተ ደኣ ሓደ ሰብ ገዲፉ ስኒ ማዛ የፍዓል፣ እንታይ ክገብር ኣለዎ? እንተ ደኣ ሓደ ሰብ ሩኩን ገዲፉ፣ እንዳሰገደ ከሎ ሩኩን ገዲፉ፣ ንምሳሌ ርኩዕ ሩኩን ኢልናዮ፣ ርኩዕ ከይገበረ ናብ ስጁድ ከይዱ፣ ሕጂ እንታይ ክገብር ኣለዎ ንዝብል ንዕኡ እዩ ሕጂ ትሕዝቶ ዘሎ ማለት እዩ። እንታይ ይብለና? ኣወለን መን ተረካ ዓምደን በጠለት ሰላትሁ ወዓለይሂ ኢዓደቱሃ። ሰላት ርኩዕ ስጁድ ኣለዋ። ርኩዕ ከይገበረ ጥራሕ ቀሪኡ ጥራሕ ናብ ስጁድ ጥራሕ ከይዱ፣ ርኩዕ ኣይገበረን። እሞ ድማ እንዳፈለጠ እንተ ደኣ ኮይኑ እታ ሰላት በጢላኣ ክደግማ ኣለዎ። ኣነ ስጁድ ጥራሕ ኣገዳሲ መሲሉኒ እምበር ርኩዕ ኣይመሰለን እንተ ላ ሰላት ክትደግማ ኣለካ ይበሃል። እዘን መን ተረካ ዓምደን እንተ ደኣ እንዳፈለጠ ገዲፍዋ እታ ሩኩን በጠለት ሰላቱ፣ ሰላቱ ትባላሾ። ወዓለይሂ ኢዓደቱሃ፣ ክደግማ ድማ ኣለዎ። ነዓም። መን ተረካ ሳህወን ፈሁወ ላ የኽሉ ሚን ሓለተይን። ብምርሳዕ እንተ ደኣ ኮይኑ ግን ካብ ክልተ ነገር ኣይወጽእን እዩ ኢሉና፣ ኣሊፍ ወባእ ገይሩ ድማ የምጽኣልና ኣሎ ማለት እዩ። እስከ እንታይ ኢሉ? ኣሊፍ ኢሉ፣ ኣላ የተዘከር ኣነሁ ተረከ ሃዘ ሩኩን ኢላ ባዕደ ውሱሊሂ ኢላ መውድዒሂ ሚነ ረክዓቲ ታሊያ። ወሁና ላ ዩዕተዱ ቢረክዓቲ ሳቢቃ ኣለቲ ተረከ ፊሃ ሃዘ ሩኩን ወዩቂሙ ሃዚህ ረክዓ መቃም ኣለቲ ሰሃ ፊሃ ثመ የስጁዱ ሊሳህው። እዚኣ ሓንቲ ማለት እያ። ሓደ ሰብ ስኒ እንተ ደኣ ሩኩን ረሲዑ፣ ንምሳሌ ኣላሁ ኣክበር ኢሉ ሱረት ልፋቲሓ ቀሪኡ፣ ሱራ ቀሪኡ፣ ርኩዕ ክንዲ ዝገብር ስጁድ ከይዱ፣ ርኩዕ ከይገበረ ስጁድ ገይሩ፣ ክልተ ሰጅደቴን ገይሩ ደው ኢሉ፣ ሕጂ ደው ምስ በለ ወይ ድማ ኣብ ርኩዕ ምስ በጽሐ ዘኪሩ። እዛ ቀዲሙ ዝሰገዳ ረክዓስ ብዘይ ርኩዕ እዩ ሰጊድዋ። ሕጂ እንታይ ይገብር ኢሎም? እዛ ሕጂ ዘለዋ ነቲኣ ተሪፋ፣ እዛ ሕጂ ዘለዋ ከምታ ቀዳመይቲ ትሕሰበሉ ማለት እዩ። ነዓም። ወሁና ላ ዩዕተዱ ቢረክዓቲ ሳቢቃ፣ እታ ዝሓለፈት ትገድፋ። ምኽንያቱ ብዘይ ርኩዕ ኢኻ ሓንቲ ሰጊድካ ዘለኻ። ብዘይ ርኩዕ ሰላት ኣይከውንን እዩ። እዛ ሕጂ ዘለኻያ ንሳ ቀዳመይቲ ሕሰባ። እንተ ደኣ ኣብ ካልኣይቲ ረክዓ ኮይኑ፣ እንተ ደኣ ኣብ ሳልሰይቲ ረክዓ ከለኻ ድማ ዘኪርካያ ድማ እዚኣ ካልኣይቲ ረክዓ ትሓስባ ማለት እዩ። እንተ ደኣ ኣብ ራብዐይቲ ረክዓ ከለኻ ዘኪርካያ ድማኒ እዚኣ ሳልሰይቲ ረክዓ ትሓስባ ማለት እዩ። ንዓም እታ ቅድሚኣ ዝነበረት ብደይ ርኩዕ ድተሰገደታ ሰላት ብደይ ርኩዕ ኣይከውንን እዩ ማለት እዩ። مثاله ኢሉ رجل تذكر في الركعة الثانية عند قراءة للفاتحة أنه سها عن الفاتحة في الركعة الأولى، فهنا يجعل هذه الركعة الركعة الأولى له ويلغي الركعة السابقة. ምናልባሽ ሱረት ልፋቲሓ ኣይቀረን፣ ኣላሁ ኣክበር ምስ በለ ቁል ሁወ ኣላሁ ኣሐድ ኣላሁ ሰመድ ኢሉ ቀሪኡ፣ ወይ ቁል ኣዑዙ ብረቢ ልፈለቅ ኢሉ ዳሕራይ ርኩዕ ገይሩ ስጁድ ገይሩ ምስ ተስእ ኣልሓምዱሊላሂ ረብል ዓለሚን ክብል ከሎ ሕጂ ዘኪሩ ዓንተወይ ስኒ እታ ቀዳመይቲ ረክዓ ድሰገዳ ብደይ ሱረት ልፋቲሓ ኻላስ እሳ ትተርፍ፣ እዛ ሕጂ ዘለኻያ ከም ቀዳመይቲ ረክዓ ትሕሰብ። ነዓም። ካልኣይ ድማኒ ሚሳል እንታይ فلا يخلو من حالتين እንዲሉና أن يتذكر أنه نسى ركنا من الركعة قبل أن يصل إلى موضعه من الركعة التالية، وهنا يجب عليه أن يعود فور تذكره ليأتي بهذا الركن. ተማም። እዚ ድማኒ ንምሳሌ ኣብ ስጁድ እንከሎ ኣላሁ ኣክበር ኢሉ ሰላቱ ጀሚሩ፣ ኣልሓምዱ ቀሪኡ፣ ሱራ ቀሪኡላ፣ ርኩዕ ከይገበረ ናብ ስጁድ ወሪዱ፣ ስብሓን ረቢል ኣዕላ፣ ስብሓን ረቢል ኣዕላ ይብል። ሕጂ ኣብ ርኩዕ ከሎ እንታይ ዘኪሩ? ርኩዕ እባ ኣይገበርኩን ኢሉ። ሕጂ እንታይ ይገብር? ይመለስ። ተመሊሱ ርኩዕ ይገብር። ወላ እውን ኢማም ኮይኑ የስግድ ነይሩስ፣ ሱረት ልፋቲሓ ቀሪኡ፣ ሱራ ቀሪኡ፣ ኣላሁ ኣክበር ኢሉ ናብ ስጁድ ከይዱ። ሕጂ እንታይ ይብልዎ እቶም ማእሙሚን? ሱብሓነላህ ይብልዎ። ኻላስ እንታይ ትገብር ማለት እዩ? ትምለስ። እዛ ርኩዕ እዚኣ ተምጽኣ ማለት እዩ። ተማም። ሚሳሉሁ እንታይ ኣምጺልና? رجل نسي أن يركع ኢሉና። ረክዓ ረሲዑ። ثم سجد حين أكمل قراءته ثم تذكر وهو ساجد أنه لم يركع، فهنا يجب عليه أن يقوم فيركع ثم يكمل صلاته። ልክዕ ከምዛ ዝበልናያ ማለት እዩ። ሓደ ሰብ ስኒ ክሰግድ ኢሉ ኣላሁ ኣክበር ኢሉ ኣትዩ፣ ሱረት ልፋቲሓ ቀሪኡ፣ ቁል ሁወ ኣላሁ ኣሓድ ቀሪኡ፣ ብድሕሪኡ ርኩዕ እዩ ክገብር ደለዎ። ርኩዕ ከይገበረ ስጁድ ገይሩ፣ ኣብ ስጁድ ስብሓን ረቢል ኣዕላ፣ ስብሓን ረቢል ኣዕላ ይብል። ሕጂ ዘኪርዎ። እንታይ ዘኪሩ? ብስጁድ ከሎ ርኩዕ ከይገበረ ከም ድወረደ። እምበኣር እንታይ ይገብር ኢሎም? ኣብኣ ከሎ ካብታ ስጁድ ደለዋ ብድድ ኢሉ ይትስእ፣ ናብ ርኩዕ ይኸይድ ማለት እዩ። ርኩዕ ይገብር። ርኩዕ ገይሩ ሰሚዐ ኣላሁ ሊመን ሓሚዳ ረበና ወለከል ሓምዳ ኢሉ ይቕጽል ማለት እዩ። ሕጂ እታ ዓንተወይ ስጁድ ድገበራ ዝያዳ ተረኺቡሎ ብሰላቱ ማለት እዩ። ነዚ ኩሉ እዚ ዝበልናዮ ድማኒ ከምዚ እንተ ደኣ ኣጋጢምዎ ኮይኑ ኣብ መጨረሻ ሰላቱ ድማኒ ስጁድ ሳሁ ይገብር። ስጁድ ሳሁ ጠብዓን ቀብለ ሰላም ዲ ባዕደ ሰላም ከም ጽቡቕ እቲ ዑለማእ ድዝክርዎ ኣላ ዝያዳ እንተ ደኣ ጌርካ ኮይንካ ኣብ ሰላትካ ባዕደ ሰላም። ንምሳሌ ሓደ ሰብ ስኒ ርኩዕ ረሲዑ ዳሕራይ ሰጊዱ መሊሱ መንጎ ዘኪርዋ እታ ርኩዕ ኣምጺእዋ ኣሎ። ሕጂ ብሰላቱ እንታይ ተረኺቡሎ? ምውሳኽ ተረኺቡሎ ማለት እዩ። እንታይ ይገብር? ሰላቱ ኩላ ምስ ወደአ ኣሰላሙ ዓለይኩም ወራሕመቱላህ ምስ በለ ሽዑ ክልተ ስጁድ፣ ስጁድ ሳሁ የምጽእ ማለት እዩ። እታ ሰላቱ ብኸምዚ ገይሩ ይጽግና ማለት እዩ። ሕጂ እዚኣ እታ من ترك ركنا من أركان الصلاة ኢሉና ዘሎ ማለት እዩ። ነዓም። ከምኡ ብድሕሪኡ እንታይ ዘኪሩልና ኣሎ? እተን ዋጅባት ሰላት ኢሉ። ዋጅባት ሰላት። واجبات الصلاة التي يجبرها سجود السهو وتسقط بالنسيان። ዋጅብ እንድሕር ረሲዕካ ብምርሳዕ እንተ ደኣ ኮይኑ تجبرها بسجود السهو፣ ስጁድ ሳሁ ጌርካ ትጽግና ማለት እዩ። ኣብ ሰላትካ ዋጅባት እንተ ደኣ ረሲዕካ፣ ንምሳሌ ይብለና፣ تكبيرة أو تكبيرات الانتقال بين هيئات الصلاة። ኣላሁ ኣክበር፣ ተክቢረት ልእሕራም እዚኣ ርኩን እያ። ሕጂ ናብ ርኩዕ ክትወርድ ከለኻ እንታይ ትብል? ኣላሁ ኣክበር ኢልካ ርኩዕ ጌርካ ስብሓነ ረቢየል ዓዚም፣ ስብሓነ ረቢየል ዓዚም ትብል። ላኪን እታ ኣላሁ ኣክበር ከይበልካ ናብ ርኩዕ ከይድካ፣ እዚኣ ዋጅብ ረሲዕካ ኣለኻ። ላ ስለ ዘይበልካ ተመለስ ኣይንብሎን ኢና፣ ከምቲ ናይ ርኩን። ኻላስ ረሲዕካያ ኢኻ፣ ሕለፋ። ዳሕራይ ኣብ መጨረሻ ስጁድ ሳህዊ ጥራሕ ትገብር። ወይ ድማኒ ርኩዕ ገይሩ ኣላሁ ኣክበር ኢሉ ሰላቱ ጀሚሩ፣ ሱረት ልፋቲሓ ቀሪኡ፣ ሱራ ቀሪኡ፣ ዳሕራይ ኣብ ርኩዕ ከይዱ ኣላሁ ኣክበር ኢሉ፣ ስብሓነ ረቢየል ዓዚም፣ ስብሓነ ረቢየል ዓዚም ምባል ረሲዕዎ። ርኩዕ ገይሩ መሊሱ ተመሊሱ። እታ እታ ስብሓን ረቢል ዓዚም ኣይበላን ኣሎ። ሱቕ ኢልካ ሕጂ ሰላትካ ቀጽል ይበሃል ማለት እዩ። ምኽንያቱ ዋጅብ ኢኻ ረሲዕካ ዘለኻ፣ ሱቕ ኢልካ እሞ ቀጽሎ። ዳሕራይ ኣብ መጨረሻ ግን እንታይ ክትገብር ኢኻ? ስጁድ ሳህዊ ትገብር ማለት እዩ። ከምኡ እውን ቀውል ሰሚዐ ላሁ ሊመን ሓሚዳ ልልኢማም ወልሙንፈሪድ። ጠብዓን ኢማም ተኾይኑ ርኩዕ ገይሩ ስብሓን ረቢል ዓዚም፣ ስብሓን ረቢል ዓዚም ይብል። ሰሚዐ ላሁ ሊመን ሓሚዳ ይብል። ንበይኑ ድሰግድ ደሎ ኸኒ ሰሚዐ ላሁ ሊመን ሓሚዳ ይብል። እንተ ደኣ ንኢማም ተኸቲልካ ትሰግድ ኣለኻ ግን ሰሚዐ ላሁ ሊመን ሓሚዳ ምስ በለ ረበና ወለከል ሓምዲ ኢኻ ትብል። ሕጂ ንበይንኻ እንተ ደኣ ትሰግድ ኔርካ ሰሚዐ ላሁ ሊመን ሓሚዳ እንተ ደኣ ረሲዕካ ዋጅብ ኢኻ ረሲዕካ ደሓን ሱቕ ኢልካ ቀጽላ እታ ሰላት። ኣብ መጨረሻ ግን ስጁድ ሳህዊ ትገብር። ነዓም። ጠብዓን ወለይሰት መሽሩዓቱን ሊልማእሙም ኢሉና፣ ቀውሉ ረበና ወለከል ሓምዱ ፊል ኢዕትዳል ሚነ ርኩዕ። ነዓም። ኢማም ሰሚዐ ላሁ ሊመን ሓሚዳ እዩ ድብል። እቲ ማእሙም እዩ ረበና ወለከል ሓምድ ድብል። ከምኡ ድማኒ ስብሓነ ረቢየል ኣዕላ ፊ ስጁድ። ስብሓነ ረቢየል ኣዕላ ፊ ስጁድ ድማኒ እንተ ደኣ ረሲዕካ፣ ቀውሉ ረቢ እግፊር ሊ እውን በይነ ሰጅደቴን ኣተሻሁድ ኣልኣወል እንተ ደኣ ረሲዕካ፣ ጠብዓን ኣተሻሁድ ኣልኣወል ወይ ኣልጅሉስ ሊተሻሁድ ኣልኣወል ወይ ኣተሻሁድ ኣልኣወል። ሓደ ሰብ ምስ ኢማም ኮይኑ ወላ ይሰግድ፣ ኣርባዕተ ረክዓ ሰግዱ፣ ክልተ ረክዓ ምስ ሰገደ፣ ተሻሁድ ኣላ፣ ኣትሕያቱ ትኣስር ኢኻ። ኣትሕያቱ ከይቀርአ ብድድ ኢሉ። ሕጂ እቶም ማእሙሚን እንታይ ይብልዎ? ሱብሓነላህ ይብልዎ፣ ይምለስ ማለት እዩ። ደው ግን ክብል የብሉ። እንተ ደኣ ደው ኢሉ ግን ናብ ሩኩን ስለ ዝኸደ ይቐጽል ኢሎም። ዳሕራይ እንታይ ይገብር? ስጁድ ሳህዊ ይገብር ማለት እዩ። እዘን እዚ ካብቲ ናይ ዋጅባት ናይ ሰላት እዩ ማለት እዩ። እዚ እውን ዝያዳ ኣጸቢቕካ እውን ትንታኒኡ ምፍላጥ የድሊ እዩ ማለት እዩ። ነዓም። ካሊእ ካብቲ ሱና፣ ሱነን ፍዕልያ፣ ኣብ ሰላት ምስ ኣተኻ ስኒ ፍቱው ዝኾነ ሱናታት ኣሎ። ብዙሕ እዩ ጠብዓን። ረፍዕ ልየደይን መዓ ተክቢራት ልእሕራም ዕንደ ርኩዕ፣ ዕንደ ረፍዕ ሚንሁ ወዕንደ ልቅያም ኢለ ረክዓት ታሊታ። እዚ ሕጂ ኢድካ ሓፍ ምባል፣ ናብ ርኩዕ ክትከይድ ከለኻ ኢድካ ሓፍ ከተብል፣ እዚ ኩሉ እዚ እንታይ እዩ? ካብቲ ሱነን እዩ ኢድ ሓፍ ምባል። ከምኡ እውን ወድዕ ልየድ ልዩምና ዓለ ልዩስራ ኣትናእ ልቅያም ቀብለ ርኩዕ ወባዕደሁ። ኢድካ፣ የማናይ ኢድካ ምስ ጸጋማይ ኢድካ ኣተሓሒዝካ ደው ክትብል እንከለኻ ማለት እዩ። እዚ እውን ካብቲ ሱና እዩ ማለት እዩ። ከምኡ እውን ኣነዘር ኢላ መውድዕ ስጁድ፣ ስጁድ ክትገብር ከለኻ ኣብታ ትሰግደላ እውን ናብኣ ክትጥምት ድማኒ፣ እዚ እውን ካብቲ ሱና እዩ። ከምኡ እውን ሙባዓደት ልየደይን ዓን ልበጥን ወልጀንብ ኣትና ኣስጁድ፣ ኣብ ስጁድ ክትገብር እንከለኻ ስኒ እቲ ክፍሊ ኣካላትካ ኩሉ ፍንትት ክብል ኣለዎ፣ ጭብጥ ክትብል የብልካን ማለት እዩ። ከምኡ እውን ኣልእፍትራሽ ወሁወ ልጅሉስ ናሲበን ኣልቀደመ ልዩምና ወጃዒለን ኣሳቢዐሁ ልልቅብላ፣ ከምታ ዓንተወይ ዝረኣናያ እዚኣ ተወሩክ እያ ትበሃል። ላኪን ኣብዚኣ እንተ ደኣ ኮፍ ኢሉ እዘን ኣጻብዕቲ እዚአን ስኒ ከምዚ ኢለን ናብ ቅብላ ገጸን ክኾና ኣለዎን ማለት እዩ። ነዓም። እንታይ ኢሉ? ኣልእፍትራእ ወሁወ ልጅሉሱ ናሲበን ኣልቀደም ኣልዩምና ወጃዒለን ኣሳቢዐሁ ልልቅብላ ሙፍተሪሸን ኣርጅል ልዩስራ ጃሊሰን ዓለይሃ ወዩሰኑ ፊ ጀሚዕ ጀለሳት ሰላት ፊ ተሻሁድ ልኣኺር ኢላ ፊ ተሻሁድ ልኣኺር ተዚዱ ዓለ ረካዓተይን። እንተ ደኣ ኣብ ተሻሁድ ልኣኺር ኮይኑ በስ እታ ሰላት በዓልቲ ኣርባዕተ ረክዓ ወይ በዓልቲ ሰለስተ ረክዓ እንተ ደኣ ኮይና ግን ተወሩክ፣ እዚኣ እታ ተወሩክ ትበሃል ማለት እዩ። ከምዚ ዓይነት እዚ ኮፍ ኣባህላ ኣብ መቐመጭኡ ኮፍ ኢሉ ኣሎ፣ እዚኣ ድማ በዚ ኣሕሊፍዋ ኣሎ ማለት እዩ። ተወሩክ ትበሃል። እዚ ጠብዓን ኣብ ግዜ ረሱል ሰለላሁ ዐለይሂ ወሰለም እቶም ርዋት ብዙሕ ኣይዘከርዋን ነዚኣ ተወሩክ እዚኣ። ማሊክ እብን ልሕወይሪስ እዩ ዘኪርዋ። ማሊክ እብን ልሕወይሪስ ድማ ካብቶም ሙተኣኺሪን ኢስላመን ዳሕራይ እዩ ንረሱል ርእይዎም። ሕጂ ረሱል ዓለይሂ ሰላቱ ወሰላም ሲ ኣብቲ ኣኽር ሓያት ናቶም ድዮም ዝገብርዋ ነይሮም? ድኻም ምስ ገበሩ ወይ ነፍሶም ቁሩብ ስጋ ምስ ኮነ፣ ምስ ከበዶም ድዮም ከምዚኣ ገይሮም ሲ ወላ ሱና ዝኾነት እያ ተባሂሉ ኣብ ዑለማ ርእይቶታት ኣሎ። እቲ ዑለማእ ዝዘከርዎ ንዕኡ ምፍላጥ፣ ንዕኡ ምቕራእ ድማ ኣገዳሲ እዩ ማለት እዩ። ዓላ ኩልን እዚኣ ኮፍ ኣባህላ እዚኣ ድማ ዋርድ ኣብ ሱነት ነቢይ ሰለላሁ ዐለይሂ ወሰለም ኣላ። ብሓጃ ድዮም ገይሮማ ነቢ ዐለይሂ ሰላቱ ወሰላም ወላሲ ብምንታይ እዮም ገይሮማ ዝብል ድማ ኣብ ናይ ዑለማእ ርእይቶታት ኣሎ ማለት እዩ። ኢዘን እዚ ካብቲ ሱነን ፍዕልያ ዝዝክርዎ እዩ ማለት እዩ። እዚ እንተ ደኣ ዘይጌርካ ድማ እታ ሰላት ሰሒሓ እያ። ኩላ ግዜ ሱናታት ተባሂሉ ዘሎ ብሰላት፣ እቲ ሱናታት እንተ ደኣ ኣብ ተግባር እንተ ደኣ ውዒልካዮ ኣጅር ኣለካ እምበር እታ ሰላት ላኪን እዚ እንድሕር ደኣ ጉዲልካ፣ ያዕኒ እታ ሰላት እውን ቅንዕቲ እያ ትኸውን። እታ ሰላት ማለት ጎዲላ እውን ኣይትበሃልን እያ ማለት እዩ። ኢዘን ክቡራት ኣሕዋት፣ እዚ ናይ ሰላት እዚ ንዝክሮ ዘለና ምስዚ ኣሕዋት ዘዳለዎ ኣልፍቅህ ኣልሙሰወር ዝብል ብስእላዊ መግለጺ ጌርና እነቕርቦ ዘለና ሓደ ካብቲ ኒዕማታት ረብል ዓለሚን ዝሃበና። እቲ ፍቅህ ክትመሃሮ እንከለኻ ኣክንዲ ብምስማዕ ጥራይ ስእሊ ተሰንዩ፣ ብስእሊ ጌርካ እዚኣ እታ ተወሩክ ትበሃል፣ እዚኣ እታ እፍትራሽ ትበሃል፣ እዚኣ እታ ናይ ኣጻብዕትኻ ከመይ ጌርካ ከም ተንቀሳቕሳ ኢልካ ክትዝክር እንከለኻ፣ እቲ ኣስጁድ ዓላ ሰብዓቲ ኣዕዙም፣ ነዚ ኩሉ እዚ ምዝካር ብስእላዊ ዝያዳ ይበርሃልና ማለት እዩ። ወልሓምዱሊላህ ረቢ ስብሓነሁ ወተዓላ ወፊቑና። እንሻ ኣላህ ነዚ ትሕዝቶ እዚ እውን ምስ ናይ ሰላት ዝተሓሓዝ ኣብ ድመጽእ እውን ክንዝክር ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين። ክቡራት ኣሕዋተይ፣ እንሻ ኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ نستودعكم الله። والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.